سلام تعنا هبلي كما يكنيكم كما لكم كبراتن فتواتن تخاتاتلتي شدن رياكتس 1 حنا دغنيكم كما لكم نحنا سلام ملنا اسكم كم زغانا هم تلو بعلم له تسفاينا سمول تسفاينا سمول تسفاينا نحنا مليسنا انغدي مصينا لنا مصينا لنا تملسنا كعم مصيا له ذا مصعيد مصيا له ذا مصعيد عينه زرواي مالتيو نامنا لهم عنتي مدب كنسغرينا كبرات سمعت دما بزح سكاتاتلو مدب لو قدم بيلو سي قلي مسل زرواታት بينا نجمر بتم قل زلو مسحق منتان كونو مالتيو حلف لهم كاب وسنت زغونو غديات نش لي علالات لو غن كلت زعواتات كوينو يا منصور جمال زبال اثيوبياوي تيك توكر يمسيو اني لسزارو غداي يا ريتشا حسكنا خورينا غدنيو ومالت زياده زرا زي بزي حدش يكون تقدم حدون زنبرت غدايا تمليس على مالت ابديت غيروالو تمليس مصيلو مالتيو ودت اباون وسط مستيرو دارغا بزحيو يا حزبون ستيلناونم يو نقافيتو حوعت يا حوعت زغل اليانس غوري ملكنا تصبخا انغدي ناي او ايثيوبياونت خيتبل زلو ايثيوبيا خيتبرز زلو سمعت نقصلای اي مثلن مخنياتو سغات نو علو سلا زموصيو زرو درغنا نلم عند فيديو على انديت كفر تجيرو رياكت خنغبرينا تنشن موساد اكلي داويت كبده موصينيرنا ب براخشو يا زخونه صنح يسوم ግን ምርጥ ሜሴጅ وت ميسج نحنا خدنا بري تفقدلاني يزبلا نساون ديات هزروا قليلاتنا ديل تقب سامع اللي افت حسابي مسلني قنوا تفقدلهم يتاخذ زي فقرلهم ينور ديل هايلا دويتون يا حدا خنكوينا ز عينتي هايلا جرح حزها هايلا دويت كون يا غازيان جرح يزموص يلهم بحدش زرو مالتيو زيهم كلهم عملوا معانتي فيديو كفرز قبوريهم يا نسخاتكم كعا كل غزي سبسكرايب شير لايك فولو مغاري ترسعنا تمدب من ايلو معانت مدب حدشتي زخون زعباتاتين حجنا مصينا زلنا نزنبرو خا كنواقعلو ميلنا حزنايام زعباتات غدايات አለው ሳቶ ሚና حجنا دغيبنا مصينا زلنا نز ቻናል እዚ حدشت تخوينكم سبسكرايب مغباري ترسعو نبرات نحردا خوينكم كا هانس رئيتوتات አለው يوم ካብ صحفلنا مالتيو تو بيوتيفول ستوبيد دونكي إلونا مالتي زي هنا تريته كونه تو بيوتيفول ستوبيد دونكي لنا مالتي صبقات كده تدوغي لنا زي نعين الانتهاءات ناريتي مالتي مثلوا لنا حدا عرسي يزقلت لك حدا او خبيدي حاجه انا عيونك مالتي سبات مستفرالي مايند ستيت كوين ميموري تتصحفوا غلغليهم يصرفيهم غلغليهم ريتهم صبق يهويهم غلغليهم صبق مدد تقربيهم يمزلوها غلغليهم كا بعلهم تفلطون كلك يفدي مالتي سو ناي سمعي مرጫዩ እዚ መደብ እዚ ናይ አቅራባይ ጥራውና ይኮነን ግን بزغون يكون سي ريتو خنبو تسفا نغبر ريتو هاونا ياخو نفوتوكم يا حنا Welcome to Shidden Reacts 1 and well done علم بوشع كتف الى الله مالتيو علم بوشع حدار يغبر بعلهم تفلطيات بقى وديلني حدار دلني علم بوشع تايغروا ايدن مالت تاي صقم حدار زي تغور المخنيات تاي منكست حسن وخمديل كادي فلسي كم زي الكادي فلسي مريماوي تبعتنا مسلت كاتخر زل حج زمركع والا ግን مريماوي تكو خيدنا فلسنا يا تبونكس يادرغا دلا تردي ولا زعلم مالتي مو اسمع ياسك سناي زين هنا يغوران زعلم زربشن حدار ممكن حدار يدلني حدار قبر تخلي 35 العدم مسقور كده قبل بي هي صبوش نسخم بينكم فجأة كتب لي انا حدار ام بي قبرن ام بي قبرني عربي جاخي هو ام بي قبرن عج ايش تمط ليلاتنا نعاختي دوخ ما كتصبيو ايخي وامو لا في عندي انت كتصبي لك مالت 5 عمت كو غير خبز تصبى دغي مندي مرفق فلكم فتلخوننا مرفق كركم فتلخوننا ولا ازي زبلك ገንዘብ ኩትጉድፍ ጸነኽ መወዳታኻ አውል ባንዴራ ተጎምጊም ካብ ስደት ትበልምበር አስመራይ ተአቱን ከተባህል አው ኸልኩም ኮም እንተርብት ገብር ደቀ ኮለ ጉዛይ ዋይ መሕነኻት ፎ محفراتكم بطعمه طعمكم محنخات
بطعم معنا خات لك كل جزء معنا خات محفرات أو خيركم سيا أو خيركم سكالمة إيه تقبل أنت أنا سناتي بدي سامي شكرا أو سامي شكر كيركم كم أنت بتقبل حمرة أم حرينا لهم ديوم حمرة እንግዲህ ጎይታ ጀብራም ሲሉ ከራይር ከናሎ ታይዝ ብለና ማለት እዩ ጸርፈ ያለው ኤኖይስት ተዘረባ ማለት እዩ ባዓለም ተቃለስ ያግንትል ተዘረባ ዝብል ጊዜው ላይ ንሱ ሐሳብ ከም ጌታቸው ረዳ አነ ማንነቱ ላይ ዝፍለጥ ህዝቢ ቃለስ እንበር መንጎ ዝኾንኩም ንስኻትኩም አይፈልጠኩም እኔ አይነቱ ዘረባ እንዲዛረብ ዘሎ እዚ ማለት ኣብ ልዕሊ ተህዝብ ዘሎ ንዕቀት ይዘርእ ማለት እዩ ዶክተር አብርሃም እንታይ ዶክተር ኮረሎ በሶሺዮሎጂ ብምንታይ ተመረቀ ይዝልክ ዶክተርየ ብምንታይ ተመረቀ ዝኾነ ደመረቀ ይመስል ሞንታይ ዶክተር የገለ እንዳበለሲ ናይ እዚ መረቃ ነበይና ዲያ ማለት ታይ አይነት ዲግሪ ተማሂሩ ዛ ፕሮፌሽኑ تا بروفيشن وهم فلت علينا لنا مالتي تا فلت قلتي زي بسوشيولوجي خاي تمر سوشيولوجي و بعلها تفلت على ابكافيكو من الدياسبورا بريزيدنت ابكامينج ديو تግራያው ተስፋ ሆፓሊ ام حداري اديزول ተሆይና ብድሕር ሕዘ መጽኡ ሙሲ هو ንሶም ام حداري يا وازين تم حديرنا ما طفينا تم حجي زلو زي قدونا على زخبر ከሰሞኑ አጀንዳ አለ ያሰብ ወደብ ምን አልክ زيكو عودي አብቹ ይመልሰዋል ምንም አትጠራጠር በድርድርም ቢሆን በምንም ቢሆን አሁን እኮ ብዙ ሰዎች ያልተረዱት መከላከያ ሰራዊት ያለበት ሌቭል አያቀም ሰው አገሬ መንሱርን በፈለገችበት ሰዓት ለመሄድ ዝግጁ ነኝ ለምንም አሰብ ላይ አሳምተ በላይ መስላል ሄደ ወይ አሳ ብቻ እሬቻ ራሱና ከብራለን እዛ ሄደን እሬቻና ከብራለን እዛ ሄደን ማለት አሳ ጥራህ ኮነ አሁን خبራይና እዛ ጉዳይታ እሬቻ ማለት እሬቻ ምስ ማይዲዩ ተባዓል ዝኽበር ያ ምስኮም ግን ያው አውሮይሉ ያ አውሮይ ዝኽበር ያው ገምገምሮዋ ማለት ያ ስለዚህ ገምገምሮዋ ዘዘበለ በሙሉ خبራይና ይዝልዘና እዛ አይነት አይ ቃለስን እኮ ሕጂዚ ማለት እዩ ባይዘወይ ትጥራኝ በቃ ተዘዋعني حقني اخي انت ودي نعنا ختلك منا خوينا انا يبل اسكدا تهون اسكدا اينا دو الا حجت غدايات معناتنا طاطونا امبر بخمس يوم زولسك يفطروا وارخن اللير باي ذا وين غدي نايزي ادغاغفا قفليز بلا اي معناتا يدغف كل هونه نصدق دغف مسللو قاوم مسللو كل سب معناتي ግን ታዩ ዝባሃል ዘሎ ነገረ መንገዱ ተሓንተ ጎሉ ቢልዋ ዘሎ በሰላም ኮኒ ይኽእል በገለ ትብሎ ወግዕላ እንዲያ ግን እንተኾነ ክሳብ ክንዱዚ ዝኣክል ውሽጣዊ ታይ ዝባሃል ማለት አለካ እንዶ ዘይምርዳ ናይቲ ሰብ ድሌትሲ ንኽትርዳ ድሌት ዘይምሕዳር ማለት ስቲል ናው ብጀነተር የምጥቆም ይልካ ወላ መብራህት ሲልክ ስቲል ናው ኸም ቢኾይን ሕጂ ጽናሕ እንደ ስቲል ናው ብጀነተር የምጥቆም ስቲል ናው ይብሎ ሶፋንያስ ፓስተር ሶፋንያ አው በቃ ምን ምንታይ ካባና አባይ ገዲና አይና ኤሌክትሪክ ወሲድናስ ዘይነሆም ምስኪን እቲ ምስኪን ይተሓደ ባይዶ ይተሓደ እዚ ኢንተርቪው ዝገብር እዚ ማለት ፓስተር ሶፋንያስ እዚ ማለት ዝኾነ ሰብኣይ በቦክስ ገይረ ጋሊኒ ውጪ ገለገለ ዝብሉ ኢንተርቪው ገብራ ውጪ ሃዮ ገለም ዝባሃሉ ሓትኩም ዝባሃሉ ሰው ኢሊ ዘሳቀን ማለት እዩ ናዚ ፖድካስት ተቀደስ ማለት እዩ ጽቦ እዩ ይገርማል እንደ አንተን የስ የት ሬቻ ቀይ ባህር ላይ ሬቻ ይከበራል አንድ ሬቻ ሰው ኢና ንኽብር ይዝል በቃ ተባዓል ማለት እዩ ሕጂ እዚ ኸ መልሲ ይዝብ ዘሎ ሚኪ አምጪ ወንድ ልጅ ወጥተ ስለ አሰብ ስትናገር ወንድ ልጅም እኮ ይወል ሊደፍራት ያልቻለው ኤርትራን ብቻ ነው ግልጽ አድርጌ ድንገር በቃ ዘይደፈራ ነዚ አዩ ስለዚህ ሰባይ ኮይን ካድፈረና ኢነት ፈቀራ ናይ ዲኻ ማለት ያ ይፋወርም ዘሎ እስኪ ተቀጻለ ዘሮ ናይ ዲኻ እንስማዓይ ሰብ ድማ ናይ ኤርትራ በጉዳዩ ጣውላ ኮፍት ብለሉ ምኽንያት ድማ የለን እዚ ንጹሪ ስጋብ ምጾታት ዝኸይድ ሐቅ ድማ ስለዚህ ኤርትራ ብዛዕባ እንታያ ክትዘራረብ ዝብል ይትመልሲ ዝኾነ ሰብ ድሕሪ እዚኣ ክቕፅል ኣይክእልን ምኽንያቱ ብዛዕባ ባሕሪ እንተይሉ ድሕሪኣ ትቕፅል ናይ መን ባሕሪ ዝብል ሕቶ እዩ ዝቐርብ መቸም ጥዑይ ኣእምሮ ዘለዎ ዲፕሎማሰኛ ወይ ለማን ዕርቅን ዘተን ናትኩም ባሕሪ ንወዲ በሻሻ ንኽትህብዎ ክብል ኣይክእልን ጀታ ሃገርና እሺ حيتا تزرع مسلكا نزخون يكون بحر يكون ናይ ባሕር ሕቶ ይኹን ብዘይ የገድስ ኮፋይ ንብለኒ ናብ ድርድርስ አይንቀርበይና ኮፋይ ንብለኒና ንምንታይ እንተ ተባሂሉ ናትና እዩ ስለዚ እንታይ ትገብርዎ ንምንታይ ደሊኹሞ ገለገለ ዝብል ሕቶታት ሰብ ክምለሰሉ ስለዘይደሊ ከምዚ ዓይነት ክሕተ ስለዘይደሊ ብግልባጡ ድማ ዝኾነ ይኹን ሰብ እውን
زي أدفير خبصنا يخلين يزبل زي يزبل نصو مالتي مو خبيو جن بيانس أيضا جن مالت لمثالي بهيوكا نسكو ومعنا تزمت ونس نعون ديو وفيكو تايلون يرمسيلكا ويا نحنا زي نسمع خوي نمبر وفيكو ودي ويو مالت اي كوف اي نبلنينا بزخون يكون قداي اين السما معانينا إلكا مزراب مالت بخالي بحالان تاي مالت يترقمو اي كوينات دقات يخفت زخونة سبت ولا تقطع ولا دليني إلى قلقلنبر نزخون يكون نقرسي نهيب كان مقبال هونس برناس عطويو كم مالتي ناكالي إزوسر سلازي حدا قازلو قدايو مالت هيب كاتقبل نحر كوينكاز زبالس أنا قرن نحر داخ تركب كوينكاز سيزحش مزر رابط هاي تساقم نيرو ويل أيفلت انزولو مالتي أول ونا يفلت أنا كوت هاي يفلت توساخو عدن حنا نفلت ولا معه هو نفلت عينا رينا مسينا أنكو عرانا يبلل ايش رينا هنا بس انكو عرانا يا حزبنا حزبنا تبراريت جزءاتها نيرتا غوما عند حرتن في سوما اسخم قانت غوما بخران غره ملن غيركم بسع سعبيلكم خمزه ينفح كلام درؤ كمزي عرق غيركم مالك اسكي غير يرؤهم حيران هجرات تسريع عسي نحناسي مشاينا لنا تسريعنا زلنا تفضل حزب إيرترا إذنا يدق حوالا تزي كيد نيرو إذنا يدق حوالا سبت زي اللو تفضل بإيرترا خندي يقول مرأنا سلطان مالك تريو أبب زلنا يخوينا إن قورو زلنا سواسوي هاي لي مرح اللعب أنا هنا سلطان اللخو إليه زعم حي سمع عنده سلطان مالتكم مالتي سلطان مالت ببزل خايو بوتا خوينكا تغورو زل خاستواصو مالتي اوير زي حلفناتي زي حلفناتي تبع سلطان مالتكو عقم مالتي حاله ነገር ናይ ምግባር عقم مالتي باور مالتي ጉልበት مالتي زي مالت ድማ كفرسن كلمعن زخيل مالتي كእዝዝ ዝኽእል ነገራው ከተብል ወይ ክትሰርሕ ወይ ንዘይ ክትሰርሕ ሲዝ ገብረካ ማለት ስለዚህ ታይብለና አለ ሞሲልካ ኃይለ ደደቢት አነውን በቲ ሰርሕ ዘለኹ እንድሕር ዳ ኮይኑ ስልጣን አለን ማለት እዩ ብርግጽ ኃይለ ደደቢት ኮ ስልጣን አለው ይውልን ተሰማዕና ስልጣን ተሰማዕና ስልጣን ኩሉ አለው ወይ ኃይለ ደደቢት ይውል አለው ወዲ ስማዕ እንዶ ኃይለ ደደቢት ኮ አጸብ ቀቢሉ ናይ ባዕሉ ዝኾነ እንታይ ካቱ ለዚ من وتهدر اللو زوم تداليو تلعال زولهم بيت مخر اللو وغير كوميتي زي كله اللو حقيقة ما ده تزيد لنا غلكو قلتي قلتي أو نجرناي منقصنا مغنياتو حزب يغير اللو سلطان مالت حزب مقلقال انت خوينو ترقو سلطان مالت حزب مقلقال انت خوينو ترقو حزب يغير اللو اسكن اسمعي سلطان مالت كم معز إذا كوني حاسد كوي تني حاسد definition كوي define كذا نسمع يوم برتايلي يغير تاي سريع يغيرنا هو هذا تقرأ يزقبر صمدو استراتيجيك كون خلله ماشي سويل تاكتيكالي كون زبو إثيوبيا قبل علي إيرترا زلوا دليت أي بحر يكون خلاي نو تجارو نو مس إيرترا ويان تكون عدو ليسن أقسم تجت إمنايين كم يزولنا نايتورس ديستنيشن ينام كم يزولنا نايتارخ ديستنيشن خو انت قلت إمنايين مالت حدا هاجر نخون مالت راح يكون تدلينا نخون أبز حجي خوينا قص كونفدريت كيرن كو ناي معراب أفريقيا هاجرة بوركينا فاسو نيجر مالي كتعمني متحوسن خرفنا يكون انتاي دريكا فراجايليو ازسي اب حدا دلدل زباله سرت حيزوز تبقسي يكونن ناي حوال مردا يبولون اذا ጉዳይ እዚያ ስምዒት አበጊስዋ ነትናይ ህዝቢ ፈርታይል ግራውንድ ክርከባ ዝኽእል ኢሹ ያዚያ ህዝብን ህዝቢ በሰላም ክራኸብ ኡስራት ካፍት ክትፈትሕ ናይ ኤርትራውያን ኡስራት ዘይ መፍታሕ ቅቡል ጌርካ ወሲድካ ዝኽየደሉ ኩነታት ወላ ኤርትራታ ኣለዎ እዚታት ንሓደ ከምዚ ዌል ዲፋይንድ ዝኾነ استراتيجيز تقومطلو كابز عبز زخيد مانديت عليكم اب كل زوريا زيكم كسرحوا تقولوا لك ديفايند رول سي هاب قالو نجر قوم يلكا حجي وعوح تبلو تخيل نجر ايكون كابتن لوطي كلوز نايت شجر ايثيوبيا بناي اثنيك فيدراليزم يابز كل شجر وديقايو تي اثنيك فيدراليزم كا حوحات يمصيو ስለዚህ ኢትዮጵያ አብ ሽግር ወዲቃላ እርዳኩም አለው ኢትዮጵያ አብ ሽግር ወዲቃላ ጽቦ
من يخمسيوه حوحاتي سلازي حوحات كاب سلطان كإلا نيرو حدا ناي ريفورم حيلخ مص نيرو تناي ريفورم حيلخ عمزيو حجي كابتن بروميس كأتولن دقبو ولا زأتولن كمان اتي حوحات تقاقيوه دبالونا اتنيك فيدراليزم يو كالعلوز قبو حكي كالعلوز قبو عندي زت عنقفه مخنيات اتي بإثيوبيا كجبر استحاسبه ناي ريفورم بروجرام سلتجوي ابي ኢትዮጵያ መፈንቅለ መንግስት ገርካ ሓደ ኃይል መጽ ይሕጅና አብዝትኳ ኃይል መጽዩ ነዝን ተራዴ ቀይሮስ ኣብ 3 4 5 6 7 ዓመት እገና በጸገሚና ንመጽ ዝቂ ሕጂ እንታይ ኮን ነይሩ ኢትዮጵያ ኦኬ ተናይ ስርዓት መጽኒ አቢ ስርዓት መጽ ይለካል እቲ ፌደራላዊ ዝባሃል ስርዓት ሲ ቀይሮ እዩ ነይርዎ ንሱ ይገበረን ስቲልናው ችግር ዝኸውን ዘሎ ንሱ እዩ ናይቲ ንሱ መንቃለ ከዓ ህወሓት ነይሩ እና ستيل كالم تموتيسي فيدرال سرعات زبال تطفيسي ستيل ناوس اب ኢትዮጵያ ዝመጽ መንግስትስ ኦሬዲ ጸረ ኤርትራ ናኾነ እዩ መጽ ስለዚ ታዲያ ኾነ ስትል ናውስ ሕዝ ተቸንጅሲ ኣብ ኤርትራ ዘይኮነ መዘሎ ሰው ኢትዮጵያ ስለዚ ታይ ኾነ ነይሩ ሶሻሊዝም ዲኾነ ነይሩ ትቤት ዓለም ሕጅኮ ሓንቲ ኢትዮጵያ ከምዚ ናይ ማሓቲ ኢትዮጵያ ዘይለም ሕጅ ዝዓለም ዚ ፕራክቲካል ዘይኮነ ፕራክቲካል እኮ ይኮነ በቃ እሱ ይናናዝ አሁን ኢንፍሉዌንስ ዘይ ይሐድርሲ ሕጂ እሱ ንዑ ኢናዘሮይ ንዑ ንዓናዝ ተዓና ተሐልስ ኢትኒክ ፌደራሊዝም አለ ኢትኒክ ፌደራሊዝም አለ ኢትኒክ ፌደራሊዝም ተሐልዩ ኦሬዲ ኤርትራሲ ኮንሰርን እዩ እና ስለዚህ ኢናዘሮይ ስቲል ናው ሲናቱ ኮንሰርን ቲፒኤልኤፍ ባይ ዘ ዌይ ተጸገም ሕጂውን ተጸገም አግባቡ ዝወርህለ ይመስልን ነበር እኳ ዳስ ኢትኒክ ፌደራሊዝም ድሕርዳልዩ እዩን ኤርትራ በጣም ከቢድ ዝኾና ንምንታይ እዩ ንሱ ተሓንተ ሓሲብዋ ዘሎ ኢትኒክ ፌደራሊዝም ማለት ኢትኒክ ቤዝድ ማለት ባዕልን ማለት እንዲሁ በቋንቋ በኸባቢያውነት በቃ ኦልሞስት በቋንቋ እዩ ሕጂ ብፍላይ ሕጂ ዝነበረ ቋንቋ ጥራሕ ማእኸል ዝገበረ ጂኦግራፊካል ስፓን ማእኸል ዘይገበረ አካላ ይተኸልሉ ስለዚ እዚ ከዓ ግጭትን ባእሰን ዝፈጥር ኢትዮጵያ ትባህል ዓዲ እንድሕርዳ ስትሮንግ ተዘይ ኮይና እንድሕርዳ ዓርሳ ዓርሳ ኮሄሽን ዘይብላ ተኮይኑ ሓይል ዘይብላ እንድሕር ኮይኑ ናልባት ኣይትመጸናን ዝብል ሓሳብ እዩ ግን ኣነ እንታይ ደይ ዝብሎ መሲልካ እዚ ስሕተት እዩ ኢትዮጵያ ተደኺማ ያን ኤርትራ ጸገም ትኸውን እስኪ ንምንታይ መሲልካ ኖ ማለት ሕጂ ቆይት ናይ ባሕሪ ገለመለ ዝባህል ሕቶታት ተላዒሉ ንኣብነት ከም ዕንቅፋት ገለ ገይሩ ዝወስዶ ዘሎ እምበር ይብለካ ኣለኹ ደካማ ዓዲ ተትኸውን ነይራ ኢትዮጵያ ማለት ኣብቲ ጎና ዘላኒ ኤርትራውን ብተመሳሳሊ ድኽም ዝበለት ትኸውን ነይራ ሕጂ ዝኾነ ሓይሊ ሱቂሉ በተባህር ገይሩ መመጸ ነይሩ ማለት ኮ ይሲል በቃ ደስ ብዝወሎ አቲስ በቃ ኢትዮጵያ ትሬት ዘሎ መስን እሱ ኮን እሱ ይተሓሳው ዝል ዘሎ ረዲካ ፌደራሊዝም ተዝለው ኢትዮጵያ ጽቦት ለኻንሳን ኤርትራ ማለት ኢትኒክ ማለት ኢትኒክ ዳይቨርሲቲ ሃልዩ ንሱ ማለት ክውንነት እዩ ሕጂ ንኣብነት ኣነ ሃልዩ ንሱ ተዝኸውን ሓይስ ለኻን ዋና ክውንነት እዩ እኮ ወደ ጣባ ገንዘብ ዘሎ ንሱ ክጠፍእ ነይዎ ንምንታይ በቃ ንሱ ክጠፍእ ነይዎ ኢትዮጵያ ሰላም ኮንትራክት ዓድና ክትከውን ኖ ክነግረካ እንደ ሕጂ ኢትኒክ ፌደራሊዝም ዝባሃል ንኣብነት ጉዳይ ቀዳማዊ ወያነ ንራእዩ ቀዳማዊ ወያነ ተናትና ዝነበረ ማለት እዚ ኣብ የሬዝ ዝገብሮ ዘለኩ ሓንቲ ኢትዮጵያ እኮ እዩ ሓንቲ ኢትዮጵያ ስትሮንግ ኢትዮጵያ ኮይና ንዖም ሪስክ እዩ ሕጂውን 50 ያለዋን ሕጂውን 50 ያለዋን ታይት ፕሮብሌም መሲልካ ስምዓ ነግረካ ንኣብነት ኣብትናትና ዝመፀ አካይዳ ኣብትናትና መንግስቲ ማለት ቶምናትና ናይ ነጻነት ተቃለስቲ ዘምጽኡ ሓሳብሲ በትሽዑ ግዜ ዝነበረ አይዲዮሎጂታት ናይ ዓለም ዝነበረ ሪኦታት በሙሉ ጠቅላሉ ካብኣቶም ሶሻሊዝም ደርባዊ ጨቋኒ ዝኾነ ሓደ መንግስት ኣሎ ቡርዥዋ ኣሎ ወርከር ክላስ ኣሎ ንሳቶም በቃ ማለት እቶም ቡርዥዋ ዘሎ ክላሳት ነቶም ወርከር ክላሳት እንዳገዝኦም ክኸዱ የብሎም ዝባሃለሉ ግዜ ስለ ዝነበረ ካብዚ ዝተበገሰ እዩ ተሓሳብዚ ግን አጋጣሚ ኮይኑ እንታይ ድመሲልካ ብዙሓት ካልቸራትን ዳይቨርሲፋይድ ዝኾነ ዓደታት ከም ባዕድ ኢትዮጵያ ናይጄሪያ ገለ ዝኣመሰላ ግን ይሰርሕ እሱውን እዩ ኣፕላይ ክግበር ዝኽእል ተሞኪሮም ክግበር ዝኸደም እንታይ ክኸውን ነይርዎ ግን እተን ማለት ሕጂ ኢትዮጵያ ንኣብነት ኢትዮጵያ ተሓስበሎም ሎም ይብለካ ኣለኹ بسرعات الفيدراليزم قال خمزة أكتر تقبر وده قنت ما أخلي منجستي حيلة أو سياسي بتعمد تنكر كوينوس كابو سرعات وقت يوم حجون سنتراليزد كوينو مهنياتو تناي نقص مينتاليتي سلازل إن هذا مينتاليتي سلازل حجون بو سلازيك أتصل يتسجم هذا في الترمالات تنرجنس أوتونومس يكونه كم اللي خنك أساسا عقمي تفقد لنا مالتي تاين تغييرن زلو أنا أبنت بوقت غير كواتر إخايو
ዝኾነ ንማእከላዊ መንግስቲ ተቃውሞ ሓሳብ እንድሕርዳሊ ኮይኑ ብዝኾነ ይኹን መንገዲ ናብ ካልእ ኮንፍሊክት ገለ ኣተሎ ማለት እዩ ስለዚ ብኻሊእ ባህላ ነዘን ከምዚ ዝኣመሰለ ዓድታት ኢንክሉዲንግ ኤርትራ ኳስ 9 ብሄራት ኣለዋ 9 ብሄራት ኣለዋ ኣይ ንሰምይ እምበይ ያው ኦቶኖሚ ኣሃዳዊ ዘሎ ኣሃዳዊ ኮነን ሕጂ ቶታሊታርያን እዩ ማለት ጨቋኒ ስርዓት እዩ ዘሎ ስለዚ ቶታሊታርያን ክብለካ ከለኹ ሲ መሰሎም ፈቂድሎም ኣይፈቀደሎም ከልኪልዎም ናይ ሓደ ዓሌት ገለ ዘይኮነስ ንኩሎም ኣይፈቀደሎም ስለዚ ቶም ተፀጊዖም ዝነበሩ ተፀጊዖም ኣለዉ ቶም ዓቕሚ ዝነበሮም ሽዑ ክንወፅእ ንኽእልና ዝብሉ ዝነበሩ ግን ማለተይ ብዓብላልነት እውን ንሳቶም እውን እንዳሃለወ ተጠፊኦም እዩ ናትና እውን ከምኡ ክኸውን እንተኮይኑ ትዘረባ እዩ እምበር ሃገረ ብቀደም ጀሚሩ ሲ ሃገረ ገዢን ኣብነት ናይ ትግራይ ሃገረ ገዢ ነይሩ እዩ ብክፍለ ሃገር እውን እንተኮይንካ ክፍለ ሃገር ኣለ እዩ ግዴታ እዩ ስለዚ እንታይ ዝብለና ዘሎ ወዲ ጣባታ ይብለና ኣሎ መሲካ ተመለሱ ንድሓር ንኣብነት ቀደም ኣብ ትግራይ ወራጅ ዝበሃል ቃል ሰሚዕካ ትፈልጥ ዶ ወራጅ መኪና ያ ካበይ መፅኡ እንታይ ቋንቋ ወላ ሲልናው እኮ ወራጅ ይበሃል ይግባይ ዝበሃል ቃል ክትፈልጥ ዶ ይግባይ ይግባይ ዝበሃል ቃል ትፈልጥ ኢኻ ወራጅ ዝበሃል ቃል ትፈልጥ ኢኻ ሕጊ ማለት እዩ ካበይ መፅኦም እዚኦም ይግባይ ትግርኛ ዝመስለና ዕዚ ይግባኒ ትግርኛ ወራዲ ይኾን ነይርዎ ብናይ ዓድና እውን ማለት እዩ እንታይ ግን ኮይኑ ነይሩ እንታይ ኮይኑ ፀኒሑ መሲልካ ኣብቲ ካልኦት መንግስታት ከፍቲ ቅድሚ ሕጂ ቋንቋኻ ምምዕባል ገለገለ ኣብ ዝበሃሉ ወዘተታት ከይተኣተወ ተሎ ገለገለ ቋንቋታት ንገለገሊኦም ሱፐሪየር ከም ዝኾኑ ተገይሩ ይሕሰብ እዩ ነይሩ በትሽዕ ግዜ ማለት እዩ ተረዲካ ዋላ መብዛሕትኡ ሰብ ሕጂ ኣብ ትግርኛ ከይድካ ኣብ ናትና ዓዲ ከይድካ በመሓርኛ ምጅንጃን እምበር ምስ ሓንቲ ቆልዓ ክትቃጠብ ገለ ተኮይንካሲ በመሓርኛ ቋንቋ ይጥዕም እምበር በትግርኛ ሲደርቀካ እዩ ዝሰበ ዘይጥዕሙ ሰኮም ዓይነት ፕሪንሲፕላት ገለ ስለ ዝነበሩ ቋንቋታት እንዳተናዓቀ እንዳተዳዓኸ እንዳኸደ እንታይ ኮይኑ ነይሩ ይውረስ ነይሩ ዳርጋ ይሃድም ነይሩ ይጠፊ ነይሩ ማለት እዩ ሕጂ እኮ እዩ ንእሽትለይ በብፀጉዕ ሒዙ ቋንቋታት እውን ባህልና እውን ከምዚ የለና ገለ የለና ናብ ክሊፓት ገለ ክንመፅእ ጀሚርና ተዘይ ኮይኑ ከም ዝኾነ ፅግዕተኛ ቋንቋ ኺሮስ ኣለማዮ ዝኾነ ኣልበም መውፅኡ ዝደረፈን ደርፍታት ንሰን ጥራሕየን ስማዕ ነይረን ማለት እዩ ሕጂ እዚኡ እንታይ ዝብለና ዘሎ ሓደ ነታ ጥብሱ ክትጥዕመሉ እዩ ነታ ቁርጢ ማለት ቁርጢ እዚኣ እንዲበልዕ ነይሩ ግን ስቲልና እስካን ሰማዕና ኣላተ እንዲያ ናይ እዚ ነገር የለም ሓድሽ መንግስት እምበር ሓድሽ ስርዓት የብሉን ማለት እዩ ሓድሽ ኣካይዳ የብሉን ንሳቀኛ ነፃ መውፅኢ ዝኾነ ምርጫን መደበኛ ስርዓት ጎን ተሰሊፍና ናይ ታጭቁን ህዝቢ ነፃ ክነውፅኢና ምስ ሓቀኛ መደበኛ ሰራዊት ኮይና እዩ هو حقينا مدبنيا ዝኾነ ሰራዊት ኮይና ጭቁን ህዝብ ኤርትራ ነፃ ክነውፅኢና ይዝብል ምስ ሰራዊት ወል ተሰርዓት ከመይ ነይሩ መሲልካት ናይ ኣብዚ ነበረ ካይዳውን ሕጂ ሽዑ ንሱ ዕሙት ነይሩ ዕሙት ነይሩ ለካ ዓይኑ ጠፊኡ ነይሩ ያው እንግዲህ ይረአ ለምበራ ይረአ ነይሩ ታይዝ ወዲ ክንዲ ዓመት እዮም ዝብሎ ወዲ 80 እንግዳን ዓመት ዳርጋ ሃይማኖት ይወልም ባይዘይ ወዲ ጣባ ማለት ዞም ኮምዚ ኖረ ካይዳ ዝኖረም ሰባት ዞም ኮምዚ ንፈጣሪ ታይና ንብልና ገለ እንዳወሉ ንሰማይ እንዳጨርሑ ገለ ዝሓለፍዋ ሰባት በሙሉኦም ምንም ዓይነት እምነት ኣይተረኽበሎም ኢኻ ዛስዋይካ አንጻር ስርዓተ ክብርታት ናይ ተህዝቢኦም ከይዶም ነይሮም ማለት ይቃለሱ ሕዚ ተመሊሶም ከዓ መይሶም መፅኦም ንሕና ኢና ንቃለሰልካ ከልዎ ከለዉ ከዓ ማለት ሕጂ እውን ተመሊሱ ኣባይ መፅዩ ማለት ነቲ ህዝቢ እንታይ ገይርዎ ፖዚሽኑ ቀይሮ ቢሉ መፅዩ ክዳኑ ቀይሩ ማለት እዩ ሕጂ እውን ትዘሎ ትዝነበረ ካይዳ ማለት ንሕናሲ 17 ዓመት ዝበሃል ቃልሲ ነይሩ ብድሕሪኡ ከዓ ማህይምነት ምጥፋእ ዝበሃል ትምህርቲ መፅኡ ብድሕሪኡ ከዓ መቁል ሓፂን ትምህርቲ ሰብ ጀሚሩ ኣብ መቁል ሓፂን ኣብ በረኻ እዩ ተረዲካ ድዩ ብላክቦርድ ገለ ዝበሃል የለን ድሕራይ ከዓ ዳስ ትምህርቲ ቤታት ተተኺሉ ካብ ዳስ ድማ ናብ ሕጂ ዘለናዮ ትምህርቲ ገለ ተመፅኡ ይሓቀይዶ ሕጂ ኣዶ ክትመውት የብላን ኣምቡላንስ ገለ ወዘተ ዝበሃል መዓት ናይ መሰረተ ልምዓታት ኮሎ እዮም ከይዶም እዚ ጥራሕ ኣይኮነን ዝግባእና ነይሩን ندحر كمل سلنا بوبوينا من تمن قدتات كن حتى زي رئيس تجابر زوب نجارات زيومس بجزيدة كايم تغيروا نيرو ملك تحسود قالوا ورد تزنبر من قست تزهلون وعلوس النبلنا عشيم يزي assumption هنا تزنبر تزهلوس سما evolution كوي بس لا evolution كوي evolution هيدا تغير يمخ لمثالي زي حشة تمرت access قدام نيرو بزمن هاي سلاسي عدوى نمروصات او تግራይ ለምሳሌ ስፔሲፊክ ተተገይሩ ነምሩጻት ኮይኑ ግን ስፔሲፊክ ዋላ ብኤሪያ ተሪናዩ እዚ ግን ዝሕሸ ዘለዎ ቦታ ዋላ ተሪናዩስ አፍዝኒናሉ ኤሪያስ ረሒቁ ነው አሉ ማለት አፍት ንሕና ስትራግል ገርናሉ ዝበሃል ቦታ ነው አሉስ አው ጠፊኡ ካለ ሙአው ዝጎሩ ነገር አለ ግን ትግንዛበታ ይመስለካ ሕጂ ትግንዛበታ ይመስለካ ኳሊቲ ናይ ትምህርቲ ኳሊቲን
አድሬሲንግ ዝባሃለሎ ማለት ክባጽሕ ናብ ብዙሕ ሰብን ማለት እዩ ኳሊቲ ዝመጽ ድሕራይ መጀመርያ ሰለስተ ግዜ ክትበልዕለካ ብመዓልቲ ንቀደም ድሕራይ ከዓ ጽቡቃት ምግብታት ሃይ ካሎሪ ዘለዎም ካሎሪ ዘይብሎም ካሎሪ ዝቀነሰ ፕሮቲኖም ሃይ ዝኾነ ገለ ሳምቲንግ ናብ ምበልታቱ ማለት እዩ መጀመርያ ክትበልዕለካ መጀመርያ ግቡእ ምግቢ ክትረክብ ክትከለለካ እዩ እቲ ማሕበረሰብና ሽዑ ኣሽንበያዶ ኳሊቲ ኤጁኬሽን ይትረፍም ሞ ይብለካ ዘለኹ ትምህርቲ እኮ ብቑዕ ዝኾነ ትምህርቲ እዮም ዝመሃር ነይሮም ዋላ ተወሰናት ኮይነን ዝተመረጡ ዓቕሚ ዘለዎም ደቂ መሳፍንቲ እዮም ዝመሃር ነይሮም ሽዑ ካሊእ ዝነበረ ወዲ ደፋድም ኩሉ ኢኻ ትበሃል ሓረሳይ ትኮንካ ወዲ ደፋድም ሓሳብ ይሰምዕ እውን ናተይም ሓሳብሲ ይኸይድ ይኸውን ቴቮሉሽን ዓሉስ ቀይሮ ይምኻለን ቀይሮ ይኽእል ማለት ዘይቀይሮ ነገር ኣይኮነን ሕጂ ንኣብነት ከም ዝበልካ ያንስኻ ትሕቶኻ ክምለሰካ ተለኹ እንዶ ማይ ተንከፍና እንታይ ዝብል ስለዝተቃለሱ ወይ ከዓ ተለውጢ ሒዞሞ ስለዝመፁ ዘይኮነ መፅኡሲ ባይ ዲፎልት እቲ ናቹራል ፕሮሰስ ከምኡ ስለዝነበረ ማለት መንግስቲ እውን ክሰዓር ስለዝነበረ እቲ ሰዓር ገለ ዝብል ሓሳብ እንዳሓቀድ ከውን ይኽእል እዩ ግን ሁይ ዘሚንስ ምክንያት ናይ ተለውጥስ መን እዩ ዝዘረብ እሱማ ተዘይቃለሱ ነይሮም በቃ ስለዚ ሕጂ ምክንያት ናይ ተለውጥ ዝድለ ተለውጡ በዓሉ ክመጽእ ነይሩ ገለ ዝብል ይሓቀዱ ኣብ መን ኣፕላይ ተገይሩ من أبلاي جرو بخمي تلويت زبل كتفهم كتكلم لك جزء خوسري نبر ويكم تحجي نحن أكاديمي سنة حرق وين نزلنا كم تي ميد عمد قوة تعطينا أنا كابنا سلسلة ميد عمد تزيد تجاجي بزمن من قصتي جوندر كلوز الدور بوليسي أدخلت لي رأيت بأمالتيو كابزغون يكون عينه ناي على تكنولوجيا سلطانة تقلي لي أتنبر نيرا مالتي سلسلة زخونة بس أحي كوضع عد موسيو من عينه نجرز جورنا جري نبرد سو كم وناكم ممكن كناتون غير نبر أي في اللتر مالتي إذا حجز لنا يو أكايدا علوهم دغمتات مالتي حجيكن تايزل زرا حساب كن مصي نيرو تايلا يخون نيرو زبل حساب صبون دي انا دكتور جبريل يسوس زول يتخكل يزبل اوكي دكتور جبريل يسوس مين زبالو هو زوم دكتور ممر هو زوم دكتور زلو نسوم زول يتخكل انتي مالتي كلهم زواتات كلات كون خللو كني كلات مالتي نابنت 35 قلمه لقلت خويو 35 ወይ 50 ክልላት ኣለዋ ማለት ኣብ ሓደ ክልል ማለት ከምዚ 50 ስቴት ናይ ዩናይትድ ስቴትስ ኦፍ ኣሜሪካ ማለት እዩ ዘን 50 ክልላት ንምንታይ ይመስለካ ንምንታይ ኮም ኢሎም መስሊካ እንድሕር ዳ ኩለን ዞባታት ክልላት እንተኮይነን ሕጂ ንኣብነት ንስኻ ክልል ብክልል እንዳበልካ ገለ ኢኻ ትጋጮ ዘለኻ ምክንያቱ ለንባዕልኻ ዝመሬት ዚናተይ ትብለለኻ ኩለን ዞባታት ክልል ኮይነን ኦቶኖመስ እንድሕር ኮይነን ዓርሰን ዘመሓደራት ኮይነን ትሕቶ ብሙሉ ነቲ ማእከላይ መንግስቲ ዝመፁ ነንባዕላተን ኣይኮናን ዝመፃ ምክንያቱ ወላታ ሕጂ ዝኾነ ዞባ ፀውዕሞ እዚኣስ ኣብ ዝናትና ክልል ክኣተለዋ ዝብል ይትጭንቅ መ ዘለ ሓቀይዶ ሕጂ ግን ብዞባ ደረጃ ወሪድካ ኩለን ክልላት ይኾና እዩ በቃ ኣብ ትግራይስ ክልላት ይብላ ማለት ቱ ማች ሕጂ እዚ በተሓደ ወገን እንታይ ዝብል ፕራክቲካል ይኮነ እንዲሕ ብጣዕሚ ሓደገኛ እዩ ማኔጅመንት ንባዕሉ ይካልኒ ሪፈር ዝኾና ክልላት ሲ ምን ቋፀረን ከም ዝኽእል ይፍለጣል እንተኾነ ግን እዚ እንታይ ንኽብል ከም ሓሳብ ሬዝ ገይረ መሲልካ እተን ክልላት ኦቶኖመስ ብዘይ ምዃነን بعرسن كم محدرة بزي مخالن ناي بعلاتن بقعتن دخمتن بزلوهم سبات دقين زوارق زلوهم بر تحجي زلوه فيدرال بتحد وجنو نتن كمان هذا مثلا بفلاي كم تقرأ مثلا دخمت مالت بتعمي وحد حزب زلوون بفلاي كأبو تشعق زي قام كون زي مع بلاد زنبرة بهلن جل زير آيات أنحى تحبي إن أنحى زنبرة نهوز جيري هو فلوريشد نخور عقمي هيبوني أترى جيري مالتي زي صبوا عقميو كنت كمل زلنا خنكره خلو زلنا نحن إنا نيرنا مالتي جن حجت تخون النتون سعرنا إبا الجمالات كان آمن نزلنا وديت أبانا وزلو زلنا نخرج زلنا مالتي زي ولا يمشين على ولا إذا شيء وزي على ولا هذا نقولين باريانيرو أو همريس لزينورو كأو نبي مسي نسمرامس يا باكجراوند ناي نسمرامس يا نزان داسوار نبرا سويتي نزي أولي لا صغار ولا عندي هلتني خلاص تعورون ودي مسيو كابدو زوج في مسي هاي مسي هلتني بقى أبو حجي فند لك هذا اللي هنا نقول تابع دي خانة نسوان نورات هون سبب فلسفة في هالوا حجي انتي من عق زلهم مسيلك نقول زي باك جراوند خزارة ويلنديو مو انتي حجي نادين نسوانيرا هيكونن مريت ينورن حدث أبوي تبو موتي فلا مالت كم زي مو أوت جبارة تجارة لي أو نشى الموتي يولدو أو كاس مرات نبرز نبرة يولدو ولدو رئيس جيرو so what's the problem
ማለት ወደባት ይኮን ማለት ልጅ አይ ወደባት ዝባል ብስር የለን አዳም አይ ባዓሉ ስለዘልዕዝ ናይ ዓለም ዚ ወደባት ኣነ ወደባት ሓኸለ ዝግባኒ ኢሉስ አይ ሓደ ወደባት ዝኾነ ሰባይ ዘ ኣነ ወደባት ኣይብልን እንዴ ክትፈልጥ እንትኾንካ ማለት እዩ ቱሪልም ከም ዘይኮነ ክፍሉጥ ይተሰብነ ታይል መሲልካ ባዓል ሬዝ ዝገብሮም ሓሳባት ሲ ሂትለር ታይል እንታይ ገር መሲልካ ታይል መሲልካ ዝሰዓረ ሰብ ሲዕረ ኢለ ይዛረብን ኢሉ ተረዲካ ዲ ሰዓረ ሰብ ሲዕረ ኢለ ይዛረብ ማለት ምንም ባዓል ይገልጽ ታዓወት ይገልጽ እዩ ማለት እዩ ዝተሰዓረ ድማ ተሰዓረ ኢሉ ኣፍተሰዓረሉ ቦታ ስዕረቱ ከመን ይርከብን እዩ እዚኦም ትክክል እዮም ወደባት እንድሕር ኮይንካ ኣነ ወደባት ምባል ኣየለካ ባዓልት ወደባት እንደትካ ክዛረብ ኣፈውጽዩ ማለት እዩ ወደባት ማለት ግን ከምቲ ናይ ቀደም ሽሕና መሬት ይብለካ ከለኹ ሕጂ ንኣብነት ከም በዓል ወዲ ጣባ ብዙሓት ኮምፕሌክሲቲ ኣብ ኣእምሮኦም ዘለዎም ሰባት እዮም ንኣብነት እቲ ናይ ኢሰፓ ስርዓት ገለ ዝነበረ ታይም ኣለዎ እዩ ኮምፕሌክሲቲ እቲ ናይ ወያነ ዝነበረ እቲ ናይ 27 ዓመት ኣብውን ኣለዎ እዩ ተሳትፎ እዚ ኮይኑ ዝዋጋእ ዝነበረ ኢሎማትዮም ሽዑውን ማለት እዩ ሕጂ እውን ኣብኡ ኸይዱ እተኡ ዘሎ ቶታሊታርያን ስርዓት ኮምፕሌክሲቲ ሕጂ ድማ ናብ ወፃእ ኸይዱ ዝወሰኸሉ ማለት እዩ ሕጂ ወዲ ጣባ ነፃነት ብኣግባቡ ዝነብረሉ ይፈልጦ እዩ ተዓዲ ይነብረሉ እዩ ግን ኣብቲ ዓዱ ክመፅእ ይደልዩ ኣይደልዩ ንምንታይ መሲልካ ከም ትሕቲ ሕጂ ዘደናግሮ ዘሎ ምድንጋራት ክሊር ክኸውን ግልጽ ክኸውን ማለት እዩ ካልኣይ ከዓ ሕጂ እምበርቲ ኣዲኡ ስዋ ትፀሙቕ ነይራ ኣዲኡ ስዋ ትሽጥ ሁኬርስ ብዛዕባ ኣዲኡ ጉዳይ የብላ ንሕና ማለት እዩ ኣዲኡ ወላዲቱ ንዑ ወሊደን ኣለዋ ብጉልበቱን ጎሊዳ ክንምንታይ ዝኾን ሰብኣይ ዘሎ ኣብ ወደባት ኣይኮንካ ንምባል እወ ትክክል እንዲ ሓቂኻ እንዲኻ ተወደባትነት እውን ብስሩ ንሕና በዓል እውን ተዘይብል ማለት ኣባትነት ኮ ወደባት ማለት ኮ ቡርሻ መሬት ዝግለጽ ነይሩ ቀደም ማለት እዩ ሽዑኻ ዓብይ ሓንካሸ ወርቢርካ ትሓርሶ መሬት ገለ ተለካ ክመፅእ ዝነበረ ዘራርባ እዩ ማለት እዩ ሕጂ ወደባት ዲኻ ወደባት ኣይኮንካ መን ይፈልጠካ ሕዮ ብሽረ ኸድካ ሕጂ ኣምነት ስኻ ኣኽሱም እሲ ወደባት ዲኻ ወደባት እየ ንኽትብል እንታይ ክህልወካ ኣለዎ ማለት እዩ ብዙሕ ነገር ምንም ክህልወካ የብሉ ነዚ ሰዓት እዚ ወደባት ዝበሃል ነገር ማን ይፈልጠካ ካብ ኣኽሱም ካብ መቐለ መፂእ ኣነ ክነብር ይኽእል ሓቂ ኣኽሱም እዋ ክትነብር ኸ ኣብዚ ሰዓት እዚ ከምኡ የለን በቃ ስለዚ ወደባት ሰዓት ይልዎ እዩ ስሕታን መዓልቲ ውዒል እምበር ሕዚ ግን ሽደይ መቸም ክትነብር ትኽእል ኢኻ ቤትም ከድካ ግን ወደበ ኢኻ ተባሂልካ ትምልሶ ነገር ኣሎ ትክክል ኢኻ ግን ወዲ ሽረ ኢኻ ትብል እምበር ትክክል እኮ ተተወለድካሉ ቦታ ሕጂ መድሓንትኻ ይረስዕ ባህልኻ ረስዕኻ ጥፋ ይኩን ኩናት ወደባት እያ ኣነ ኣብቲ ሕዚ ሰዓት ግን ከምኡ ዝበሃለሉ ነገራት ሳይኮን መጽናሉ ኣባኻ ላንድ ሎርድ ኣይኮነን ሕጂ 40 ካሬ መሬት የብሉን ተረዲካ ድዩ 200 ካሬ መሬት የብሉን ሕጂ ብሰዓት እዚ ኣባኻ ዝበካ መሬት የለን ሕጂ መንግስቲ ብሊዝ መሬት ዝሸጠልካ ተወዲዩ በቃ ይናፍ ሕጂ ኣነ ካብ ኣብ ሽረ ተወልደ ኣብ መቐለ ነብር ካሽካ ይዘንበረካ ሕጂ እንድሕር ከይደ ኣነ ማለት እዩ ሃዲመ ከይደ ሰላም ተኮይኑ ማለት እዩ ኣብ ማእኸል ካብ ሽረ ወፅሲ ኣብ ኣዝመራ ይነብር እንድሕር ሊኦ ኮይኑ በትና ሕጂ ዘሎ ካይዳ ኣነ ወደባት ድየ ወዲ ጎዲ ወዲ ማንም ዝፈልጠኒ ሰብ የለን ወደባት ክትበሃል ከለኻ ሽዑ ኣቦኻ ብዙሕ መሬት ወኒኑ ገለገሊኦም ናቱ ሰራሕተኛ ኮይኖም ገለገሊኦም ንሱ ኣስራሕ ኮይኑ ኣብ ትሕቲኡ ብዙሓት ግዙኣት ገለ ስለ ዝነበርዎ ተረዲካ ድዩ ሽዑ ወደባት እየ ኣነ ኣባት ማለት እንሱ ኣቦ እዩቶም ካልኦት ውላድ ምዃኖም እዮም ስለዚ ኣነ ወደባት እየ ኣብዚ ብፅሒት ኣለና ማለት እዩ ሕጂ ወደባት እየ ሓኸለ እዩ ዝመፀ ናየናይ ተስካሪ ናየናይ ድሕረድ ላሕመሊ ኮይኑ ሓኸለ ክበፅሕ ለብዘ ሓሳብ በዘርዚ ኢሉ የጨርበር እዩ درف سلطنة دي يورط أيضا كونغو محمد نفسي ملا حبرة سبنا تقصي ملا حبرة سبنا تقصي كونغو مع عربي نفسي زدن زوز زينب تبحق التلوسي كاتيناتي كبل سبنا نخسي زغراج عنده زيت حرسي زغراج عنده زيت حرسي ما سايدة تزعل عندهم لسه እሺ ሓራይ እዚው እናው ተወሳኸ እንዲዩ ሓቢርና ምን ታሪት ተሓቅ ክንጽቡ የሰለን ጽንሕ ጥራይ ሲልና ጀምብላክ ይኻ ክሸይ ጥሪየ ካምበር ቃልስና ጀምብላክ ትሕሉ ይራኹኻ ቃልስ ከተፍርስ ውክልና ደይብሎም ሰባት ዓዲምካ ከተዛርብ የሪየ ካምበር
ህዝቢ ድመረጾም ይድል ዒሎም አናይስካ ህዝቢ ደይመረጾም በገዛ ፍቃዶም ግንባር መሰሪትና ለና ድበሉ ከተታባቢ ዕሬክ ቆልዒ ኮና نزارب نفلت نخوض نفلت كم من شيء كابزي ولده أنت يا خطرني نشر مالك نصوص لزلها كفهم أنا زليا قدامي تفريا كلا إرما علامة براسي علامة خلوك مالو زيرنا سي درسنا تعدنا هون له حري دي كل بنك هو تايز لنا زلوا مسيلكا زاناي سلطنسي أنا سلطنة زي تزارنا لقدة አይ ብርጌድ ንሓመዱ ባውሮ ይከፋፈል ነም ዘሎ ሳይድም ሒዘም ነዩ አይ እንትና ጉጅለለው ናይን ማለት ናይ በዓል ውፍ የለው ናይ በዓል ፍናን አለው ናይ በዓል ውፍ ካነ በይኖም ኪሮስ ሰልጠነ ዘለው በሓደ እዮም ፍናን ከማን አዲስ አበባ ጸንሑን አዲስ አበባ ጸኒሕም በመሪሕነት ተመሪጾም ጸንሑ ባይቶ ገለት ባህል ብርጌድ ንሓመዱ ሓደሽቲ ዝመጹ زحدش زمو بعد كيروس المرحكم ينازلوهم نبرخ وري نازلو زي ما يمزلو حجي تقدايسي مالت تايو برجين حمدو يعوت لك تنفترو كم اخناتك انفتنا بي تايل مسيلك جميرو مايوم ያው ስካዕት خدو خا نخيم لسيم جميرو مزل امنت لنا افت نعلامهم سلم سجمروس ميبي انا سلا هيزاو كله ويم أنا كم قمتي أنا تزعو الدسي ولاني عوتي لم يأمن عندما حد نجارات كعا كريوم إلى زحاسهم نجارات توم كالو زهو زلو أيدياسي تزد دامس وامو حد تزمو تسمع معزب الحين أي أنا نتاي رئي برجين حمدو including كاب ناتاتهم تقالستي أوشت أون almost كابتوم زهي سوام دم بتقاومه كعوته اللي زي فشلت دم بتقاومه زبل بحصيرو دان ود ممهرون سرح له مهدر برودكشن تايزو المسيلكا امنتاي اتيو اتمجمريا خفو اتحاز حزو نغرنت برجيد محمد بايزو جون بلاك يا مالت درقنيا يو بصوايو بزح مسبي سما معن ግን ትዊስትን ክትገብሩነትና ጆን ብላክ ሐሳብ ናምናት ካን ተወስዱ አይኽእል ተረዲ ካዲ ዝለማመጽ አይነት ሰብ ኮን ቲዩ ሳይድ ዝፍታ አይነት ሰብ ነይሩ ባት ዋላ ቦት ደጋፉን አዱና ደገፈ ነሃለወ አፍትን ሱረይ ዝገብሮም ነገራት ሐሳብ ድማ ማለት ማኸል ዝገበረ ስለዝኾነ ነኽቲው ኣብ ዓድም ኣብ ተዋስውን ማለት ኣብ ውሽጥም ዝገበረ ስለዝኾነ ዓድኻ ሓሊፍካ ዘይማሃብ አይነት ሐሳብ ሰምዒት ነይሩ ሕጂ ብርጌድና ሐመዱ ሓደ أزيو بتعم فلي كابزبل صراحة متى مسيلكا بقولكم زوجو سبعة اللو عقم زلهم كان بعلو في جلز أمسل نوينهم مالتي أبراي فيوتشر جلز نورو كبعل كاليد عبدو خم تهذا أمسل بزحات النيول كعقم زلهم بعل فنان تريهم الله مالتي زيهم نوينهم وزيهم زوجو حساباتي تردي كادي نوينهم عقم تريهم ينبر أبستفار عليه ودابته تحد برايت فيوتشر تنير تحد هنا أتوينا تحد هنوتينا جزعزبل ديمقراطية وجزعزبل دحرت برجينا حمدو تمنئسي نفت برجينا حمدو زبال حسب كعسل رئيم موزيهم كله كان بعلو في إذا أمسوا السبات تبرجينا حمدو لك منئسي وحيل نحرد أخسات في كيلو أنا كل جزء زبلا زدق ما تفلت عندها منئسي ذاته كل شيء عوتي سلازي نساتهم من تايم موال جميرهم بق أنا وزينا إحنا وصل لنا موال جميرهم جن قد يوم زت أنا حوالاتنا برجينا حمدو زخونة ناي أكيدا بعلو ولادو أبستفار عليه بوتاتن كبابتاتن بعلو في دحر دنا تصمبر موتيم بحسابوني كم جميرهم سلازي تقاوموا وينبر توم تمر سباتين كالوتيم حجزهم نبوينهم تايز بعد حديرهم زلوا صلوا حديرهم زلوا سبات نحنا أنا خن مرحبكمنا وزبليو بس توم تمريضهم صنحوها ندحر دا آخر دي عينة كايرة بحجهم جميركم مسي أبزين دخلنا أو عدم ماتنا عدم ساعتنا دا أمو نسخاتكم دا أكاب تحجي زول سرعة سي أي تمريض أي محضرن زبل زول حيلس بمنتاقهم تحشو زبل وقصاين تخكلي دم زيهم بعل زي منيخاتو الحجيز قاوم زلو زقود دايز تاتي بعل دسالة قلز قاومو تخكلي هذا سب أبدي أنه صعبا نتيلكو أيترون ديقوها على ما خلوكم الله ويزبل زول تماسا سالي نايديقوها أن انت نزل خاي تقاوم على ما نزخدها مالتي أنا استراتيجي دقفتي بحرنا نحلو لحار حتى نقرب
زبللو ግን احنا كل ጊዜ ተጋጊና ዝኣተና ይኹናት አለ ንመሬት መስለና ንምዕቃብ ኢሳያስ ኮይኑ ጸንሕ ንባሕሪ መስለና ንምቅጻል ስልጣን ኢሳያስ ኮይኑ ጸንሕ ንስዋ ሻዕብያ ንቀጽል ስድራና ዘይ ንቀጽል ንስንክል ሻዕብያ ንቀጽላ ብጥዕና ትቀጽል ምስ ገንዘባ ትቀጽል ደቅና ግን ዘይቀጽሉ ስድራና ግን ዘይቀጽሉ ንሕና እውን ዘይንቀጽል ንኹ ታይት ምስጢር ክምርመራ ነው زير ዋጋ تقولي تايو المسيل كازي يا تزبل مالت هاي دي زلزله تاكلاش تقبر زل حساب يريز غيرو هاي زوللو بحر مجمريا هاليسي تبحر تبحر خلنيو مالت عد خلنيو زولنيو قالوا نخعا مجمريات عد خلنيو قدمت تنسي عد سرعه تطفنيو او دم حجر يغيدي كلتي كو صبو حسابي تحساب ما صبو نتمسل بتعنو دحرسكي نبل مو بعلو في زولو زلو نابنتسي نقالس يلوم نبل تقاليسوم مالتيو بس ما خلاي منغست يكون مس كالي يكون مس غلا يكون تقاليسنا ناي سرعه لوط نغبر يبلو بدحريو كابتي زشوموم ويكا كابتي بحالي بحالا اندحر حق يزك حدثت no pain no gain without pain ديو زخونه لوز تيغبر gain ስለዚ ይገብር እንድሕር ሓጊዝዎም on behalf of that ዝኮነ ነገር ሓቶም ስለዚ ኣብ ትሽዑ ዋን ንሳቶም ይምልሱ ወሮ ሪቨርዝ የተገበረ ለጃ ከተበጽሐው ሰዓቱ እዚ ንሱ ስለዚ ሓገዘካ ባይሎ ኣነ እንታይ መስሊ ይስማዕ ዕሊኻም ዓቅም ክህሉ ይኽእል እቲ ጉዳይ እንታይ መስሊ ይስማዕን መስሊካ 1990 ዓመተ ምህረት ዝተገብረ ናይ ተጋሩ ቃልሲ بفلاي كإرترا منقص إرترا شو يحجزهم نيرو تردي كاديو شوها حيل اللي وعقم اللي هو جوار حدا جيو بفلاي قبل القرن أفريقيا يوم مالتيو دليل تخسر عقم يخل نيرو شو ناب النت ريفرندم من إرترا ينهبن تزولو زفتر نجار كجمتو عشان بعدا ينهبن يلو مسي هو مكانه وعلوس 9 عام تمرت حدا جنيا نجار يتفتير ولا مالت ناب كوينات متعاوي تترفن سلازي شو كم عينتيو تتندنسي تردي كاديو حجون عزلو نبل مو اسيوم نبل اسيوم اتيوم نبل سرعه تقلبيته نبل انبر من تفطر ነገር የለን حج ግን እንተዛአቱም እንተዝግልብጡ ዓቅመ ጥሪዮም እንተዝልውጡ ዘን ብድሕሪኡ ዘሎ እቲ ካብኦም ዝድለ ነገር ብሙሉ እንታይ ምዃኑ ንህዝብ እንተዘይፍሊጦም ስምምዓት ከዓባይ ዘይኹም ዝበልካ ጊቭ ኤንድ ቴክ እዩ ስምምዕ ሁሉ ነው ዝደጋፈ አካልን በነፃ ይድገፈካንዩ ተጠያቀ አካልን በነፃ ዝኾነ ተዘገይሩስ ኦሬዲ እንግዲህ ወታደር ኮን ላይ ኮነን በኻሊ ባህላውን ደካማ ምስሌኔ ዝኾነ ስርዓት ሸይመ ኣብ ትሕተይ ዝኾነ ቁጽረ እዩ ዝብሉን ክሸውም ይኽእል እዩ ግን እዚ ከወጽ ካብዚ ካብዚ ዝበለ ነገር ክትወጽ ትኽእል ግን ሕጂ ክትቃለስ ከለኻ ንጹርን ፍሉጥን ዝኾነ ስምምዕ ክህልወካ ኣለዎ ዘንት ተቃላሲ ሓይል ከዓ ወይ ክሰማምዑ ኣለዎ ተሓሳብ እዚ ወይ ከዓ ክነጽጎ ኣለዎ ተነጺግዎ ግን ንስኻ ኖኖ እቲ ነጺግዎ ዘሎ እቲ ህዝብ ዘይተሰማምዓሉ ኣነ ፈሊጠዮ ንሱ ግን ስለዘይ ተረድእ ክትብል ግን ኣይትኽእል ምስኡ ክትስማዕማዕ ኣለካ ምስ ህዝቢ ክትሰማምዕ ዘለካ ግዴታ ማለት እዩ ብፍላይ ሕጂ መብዛሕትኡ ግዜ እዛ ጉዳይ እዚኣ ብዙሓት ናይ ብርጌድ ንሓመዱ ዝኾኑ ዋላ እንታይ ዝበሃል ولا دقفت ولا اكتيفيستات قال ولا سب ميديا ناس قد يستقاوموا مالتي سام يكون تكون صارنا مكون السوق قال انا لو في حدا دوللو حيزو زول لكم حساب تاع مسلكا منقسي إرترا اي سنكت عقت اي قوسع ينفس اي تنفس يلو انت حيزو مفتح يكونن ردي كاديو مفتح سايكونن مفتح كون زلو بحر تقمول انت يلون زخونه سب نمنتاي بخمي انتاي غيركا غله زبلسي كقرب لنا اتليست نافرق منغدي خاو دحراي وي نتقملو انتاي تبريزو ነገር ማለት ኢሳያስ አፈወርቅም ከም ናይ ፖለቲካ መራሒ ከም ጸነሐ ከምዛ አንጋፋ ፖለቲከኛ ንምንታይ ዘይተቀመሉ እዙስ ዘይርድኦ ደይኸውን ኢልካ ኖ ዘይተረድኦ ዘይኮነስ ወይስ ተባሕሪ ዝጥቀማሉ ዘለዋ ዓድታት ካብ ኢትዮጵያን ካብ ኤርትራን ወጻእ ስለ ዝኾና ናታት እንድሌት እዮም ዘፈጽሙ ዘለዉ ከተም መራሕቲ ማለተይ ዕጉት እዩ ኢለ ዝግምት ኣነ ዘይርድኦ ዳታ ኮይኑ ቅድሜና ንተወልድ ገለ በል ዓመት ገይሩ እዚ ኣግርም ሓሳብ ዚሮ ነገር ኣነ ኩሉ ሻ ዝሕዝነኒ ነገር እንታይ እዩ كل ነገር ሳቶም ይዝፈልጡ ምንም ዓይነት ግብአት ክኸውን ዝኽእል ርእይቶ ይቕበሉን ፎቅና ምግባር መሰል ከም ዘለካ ገይሮም ይሓስቡን በቃ ስኢልካ ንዓኣቶ መናበሪ ኮይንካስ ናብዚ ዓለም እዚ ከም ዝመጻኻ ገይሮም ዝሓስቡን ኩሉ ትግራዋይ ምንም በቃ ንሕና ኢና ንፈልጥ ሶ ንሕና ግበር ዝበልናካ ግበር ካብ ወጻኢ ምንም በቃ
نعاتهم كتبل تموت نعاتهم كتبل تسنكل نعاتهم كتبل تأثر so they are okay with that حر نجارات مستستخاخلو منهم بقى أنا منهم على حياتك تقدم ما دجنا تملي سمعت بقى أنا نسخي بقى بقى شح عمت نورو قالنا ملكي بقى منو يارد راحيتي قدي بعد بوت مسج نو بعد زياتهم قلت بعد زيهم تا مسيلك بعد براخشو بعد لفعتي تسفاتاي زول امنا زلهم سبات مسيلك نحنا دقو دبينا امزول دقو دبينا جن ودب ካልኦት ግን እሱ ዘው ዘለ ሐሳብ እኮ ግን ማለት ናው እሞ ትክክልኒ ወላ ሰሚዓተ ተመስልን በሪብ ለካለሁ አይተሰማኛ ንምንታይ ያ ዘይሰማዓተ ኢለ ዝግምት መስይልካ ንስ ግን ማለት ሕርር ይሉት ዛሩ ሓንቲ ምሕራሩ ከም ዘሎ ኮይኑ ታይሎም ዝብሉ ቶም ብጎኒ ገላጽ ዝኾነ ደገፍ መንግስት ዘሎ እንታይ ይብሉ መስይልካ ተዓድና ትክክል ከም ዘየላ ያአምኑ እዮም ወላ ቦገን ኤርትራኹን ወላ ቦገን ትግራይ ብለካ ዘሎ ተዓዲ ትክክል ከም ዘየላ ይፈልጥ እዮም ቶም ደገፍቲ ግን ክቃወምን ክድግፍን ዘሎ ንሕና ኢና እዩ ምክንያቱ እቶም ንሕና ዝኾነ ስፔሻል ግሩፕ ሒና አምነት አባላት ውድብ ኮን ይኽእሉ ወይ ብዝኾነ ሰርቲፊኬት ወይ በቃ አለካ እንደው ከም ወዲ እንታይ ዝባል ከም ገዛ ናምነት ገዛና ወሰዳሞ ገዛና ነቦና አቦና ዘሎ አብ ገለበለ ዘሎ ጸገምና ማንም ሰብ ክዛረብ የውልን ካብ ጎረቤት ምክንያቱ ነቦና ደፊርዎ እዩ ማለት እዩ ተረዲካዲ ነቦና ነዴና ክደፍሮም የውልን ንሕና ግን ነቦና ምሸት መጺና ገዛ ግን ክንዛረቦ ንኽእል ክንወጽእ ንኽእልና እዩ ዝብል حجي تزربازي ابزي انا كل غزي تقاوم زلني بعل فعتي تسبح حجي طريقه يوم زخونه سرح انتلو نسرع يسرحوا قلقل يصنحوا تسرحوا زلو سحتت اي تقاومنا اي تبلنا اي تبلاشولنا قالوا مالتي دحراي كن وعلاتهم حد غزي كن افت تقاوموا قال زلوها اتم تريهم زين تاي مالت مسيل كان نصهم حلفات تبصحتيهم ولا نصهم تتقاومهم بعلوانا يسبرتس درجه حصيوا زقمطت ስለዝኾነ ምንም ተቃውሞ ይኮን ተረዲካዲ ስለዚህ ታይ ማለት እዩ ዘርአይ ካዋና ወጭስ ንሕና ኢና ንድግፎ እንተ ባላሽ ነው ግን ንሕና ኢና ነስተኻኽሎ እምበር ተኻሊ ዘሎ አካል ናይ ምድጋፍ ይኹን ናይ ምቋም ዝኾነ ይኹን ዓይነት ማንዴት ይውን ክነብር እዩ ዘሎ ከምቲ ንሱ ዝበለ እዩ በቃ ክነብር እዩ ዘሎ ስቑ ኢሉ ንሱን ተፈቂዶም ልካ ሓት ነብር ንሳቶም ሺህ ዓመት ይንበርና ልካ ወይ ይንበሩ ዝኾነ 1 ሚሊዮን ዝኾነ ብቻምብሩና እምበር ሚሊዮን በቃ ንሕና ሲልካ በቃ ዝምቢልና ከምቲ ዱቢልና ዝመጻና ዱቢና ኢልና መጺና ወላ ኮንሰርን ኻስ ማለት ዝኸበደካ አነ ባይዘወይ ተሰማዕካ ነገር ትዛረውሉ ዘይትኽእል ከም አድቫይስ ከኻ ትነግሮም ዘለኻ ኖ አድቫይስ አይኮነን ሕጃና ታይኮን ዘሎ መስልካ ፓወርኩም ከድገኩም ወይ خقالسكم أنا خمرح الكازي كونس أما أدفايس ولا خد نقولهم كلهاس زيسهم مهنيات يتمكرن يبلك أقول له جزانا قولي لا أخترق أبوينا دينسي زخون سبعة عبد خوينهم مخيرهم كم زيولكم وجدهم تخان كنا دقهم كدان زي كدهم كم جلس كول إل كزاروس عيدل نمنتاي كبر جزانا يتحصل أويس جزانا جن أبونا مشيت جن أبونا أنت خوين كادي خدنا النيل جن كوعني بيل تردي كادي أو مشيت أو نتجاوز إذا يتخيل مالتي جن أنا زبل تقرأي ناي كل حساب كسمعني كتسمع اللوا تعدي بنا كل حساب ياخذ الناس تخيل كتودق تخيلون توم حدا زلوا ما حدا خود أو ياخذ لندي مسلم اليوم توم individual في نمزود قنا زلوا سجمر بنا individual سوساني يمبر توصل كنا بقى خلكا نمنتاي دي زودق زلت حساب مسيركا ممارق حسابات يقول نو اي حزن كل يقول كسبات ስለዝኾነ ስለዚህ حسابات ክታናገዱ خللوا من تزي ኮይን ግን ይልክመና ስለዝኾነ ኢና ዛረብ ዘለና ኢና ንብል ማለት ኢና ለማ አንተ ቪዲዮ ይዝመስል سمعكمنا تسفى نقبرك السمعنا هو سمعنا يوم بسرعة صبيقهم كبرت يا بالناس للسمعهم نمسكن لايكم سبسكرايب شيرم كتقول رخاء بنلوعكم مالتيو بخبرينا نعدمكم تصبقوا كون لكم منا سناك اني تكون لكم بخالي حسن احنا ويمكن متينا كل جزء ابغون نخونو تشاو دحنا قدنيو تام good light نحن حضرت حواتي ما نطيب